سلام أنا هبلنا كبرات تخطاتلتي فانا ميديا كوربوريشن مدب قانقا تجرينا لما أنتي قاشة حزنا لكم متينا لنا قاشة دما عمد بلا قطمي سر حسابي كم دما ناي فلسفنا ناي زرع قب فلسفنا ول بتجرينا قانقا ترجم لنا بفلاي دما عب مد بلا قطمي دما سيبارات بلا وبام حرنيا سسرحت علىتو كل دما بعل قادا مالية جماية زبلو بفلاي دما مالية جماية أبناي بحالي رايا زدها بس تسرحت مدبلا قطميمو ابزين صفح حبيلنا صانحت كنغبر دما غاشا غيرنا دكتور حغوس ابرها اباي قدمنا لكم علينامو كسامو داتا مدبنا دما تكتاتلو انا فان صورات يعدمكم سلام كتتل دكتور علمنا اخبيركا سلاز مصاخ مجمرا زي زمسكن استوسنه كفلتك موكيران يرمو سرحتها جن بزبله اسخا دما سفح زبله اب سفح زبله عوريت تنطف خمو اسكي بزبله نسخا ابرهلنا أنا اللي فانوس فانا ميديا فانا تلفزيون أخويكم سلال حدهم همني خبرتي هاولي حقوس أبرها باي بهال كمتي عم تلقى خيو أبقتمي نتفيه تي كأن سرحي ممهرن تمارا مارنية مغالي يونيفرسيتي ممهرن تمارا مارنية نايك بدش ياريد نمرمر مأخل مسراتن متحاورين ينيرة كأول حري دما لا جرماني هامبورغ يونيفرسيتي بوست دكتورال ريسيرش كجبر خير نيرة توصلنا ونيم هرنيرة أو كأو دما هذه أو كندا أو تورونتو يونيفرسيتي تمارا مارن جزء خلوت بس السنة لسان وي linguistics يمهريس لز حفشاوي موياي فيلولوجيستية مس تنتاو قرستات مزاجبت برانا جئز تتحازئيو قدما كافتي موياي وصيلنا دما كافتنا يمرمر ناي ممهرنت ناي فيلولوجي وصيلنا دما أو سنة طباب بتعمي دليت سلالني سلسته ناي قطمي مصحف لني فلسفنا زرعيكو دما كاب جئز تترجمه مصحفي سلازي بمصحف درجة زين روعتين بناي مرمر ارتكلات دما تفراليو مصنعات بروجكتات يكايد نيره سلازي بحثيرو زي مسل مالتيو التوسنه غزي دما ناي ኢትዮጵያ ቱሪዝም መከተል ነይራ ለሐረብ ዝኾነ ምክንያት በዓለይ ስልጣን ለቀ خيደ ማለት ኣብዚ ጻንሒት ካዚ ድማ ብዙሓት ነገራት ብፍላይ ድማ ኣብ ትግራይ ዘሎ ሓድግታት እውን ተባሃሊ እውን ናርኢኻ ጻኒሕኻ ነርካ ኸሞ ኣብ ዘንግጥምታትካ ድማ እቲ ናይ ተኸባቢ ባህሊ የንጸባርቑ ዓይነት ትሕዝቶ ዘለዎም ከም ምኾኖም لتبصحف زنب بسبب قلتي زخون مالتي كابزم كل مصحفتها قلنا مجمر يا مصحف كايانا يا مجمرتها الجمر هو مصحفت اللي تودعوا مستجزي منفس اللي ياخذوا طرح لحدكم بزحات يوم معناته قدم تجمر يوم مصحف مش تعمل 6 عامات 10 عامات يوسد او الدحري مستودات مصحف مصحف محتامو يدلن يخون مالتي لازم وترفوا صحفات بزحات يوم قلنا مجمرتها مصحفي سيبارا لبلنا يا محرنيا ناي قطمي مدبليو الحريد ما ناي فلسفنا زرعيكو هم ولا قلتيلو مالت كابزي مصحف التخا زنوح غزاز وسده نخحتم اينايتي مصحف كايا سيباراي نوح غزا الوسده ناي عقم غداي بين ناي مصحف غداي يكون نوح غزا الوسده of course فلسفنا زرعيكو يوت مترجم كاب غز بتعم تنقى يسلل اليوم قنت تصحفوا توديو لمحتام غزي لو سدا كن سيبارا صحفوا وديس محتام ينور نفتش اغزيت توسنه حصرت نيرو كاود ما انا تفلالي غزيتات سلل نبره سيبارا مدبل قطم تبال تلو لما انت قطم تصحفي الخي تصحفي لما انت لهون ነገር سمعت يلوك ما تصحفي كاو خالي غزيت ما تصحفي تفلالي نعمت زي بعل قاده مصحف أو دحرك نملسوينا أو 12 هجرات تتصحفوا قطمتاتيو تولالي 12 هجرات عالم مالتي سلازي سيبارا دما أو وشت إثيوبيا تتصحفوا يوم قلنا تفلالي كتماتات أو تفلالي عمتات أو تفلالي جزيتات سلالهونو سلازي تدرا إمام سمعت بجزيت صحفية ومصحف كصحفية الهاي تصحفن قطمي سمعت مثلهم هنتاشا قطمي سلازي سمعت تمثلوا تصحف أو
موداتو تطرايمه مصحف كون يخل قديو يلخ تحسي حري مصحف خوينو مالتي سلازي غزي يوسديو مالتي تغرኛ መድብላት ኣለውኻ እቶም ትግርኛ ድማ ተሓንቲያ ማህሌተ ጉማየ ካልአይቲ ድማ በዓል ጋዳ እሞ በዓል ጋዳ ካብ ናይ ትግራይ ባህሊ ዝሓቆፈት ዝሓዘት ኢልካ ነርካሞ ብኸመይ ወኪልካያ በዓል ጋዳ ኢልካያ በግዕዝን በዕብራይስጥን ጋዳ ማለት ውህብቶ ማለት በአራማይክን በሳባን ቋቋ ድማ ርስቲ ማለት በኻሊ በትግርኛ ትርጉም ድማ ጋዳ ማለት መማዕደው ቦታ በሪኽ ቦታ ዋች ታወር ማለት ጋዳ ማለት ትርጉም ብርሃኒ ሽግ ብርሃኒ ብርሃን ጋዳ መስቀል ጋዳ ሰሚዕ ክትኮን ትኽእል ስለዚህ በሐፈሽኡ በዓል ጋዳ ድማ ናይ ነገስታት ፍላይ ድማ ኣብ ትግራይ ፍላይ ኣብ ከባቢ እንደርታ መፀውዒ ንበዓል ጋዳ ሮቤል በዓል ጋዳ ከለና ወልኺ ፍላይ ምስ ናይ ጨው ናይ ኣርሆ ንግዲ ተታሒዙ ኣብቲ ናይ ትግረ መኮነን ግዜ መፀውዒ ኣስማቶም እዩ ማለት በዓል ጋዳ ስለዚህ እዚ ከም ተርጓሚኡ እዚ ውህብቶ እዩ ኣብ መዝሙረ ዳዊት ነገስተ ዓረብ ነገስተ ሳባ ወዓረብ ያመጽኡ ጋዳ ነገስታት ዓረብን ሳባን ውህብቶ የምጽኡ ነይሮም ናበለ ዳዊት ውን ይናገር ጋዳ ማለት በግዕዝ ውህብቶ ጊፍት ማለት እዩ ኣብ አክሱም ስልጣኔ ጊዜ ውን ነበረ ቃል እዩ ስለዚህ ጋዳ ባህሊ ትግራይ ይወክል እዩ ተቃሉ ድማ ግዕዝ እዩ ሴማዊ ቃል እዩ በዓል ጋዳ ማለት መጽሐፍ እዚ በዓል ውህብቶ እዩ ጊፍት እዩ ለምዋል ውን ይተመግለጽ ካብ ኣብ 12 ሃገራት እዮም ትብለክተለሁ ኣብ ኢትዮጵያ ኣብ ደቡብ አፍሪካ ኣብ ጀርመን ኣብ ስዊድን ኣብ ጣልያን ኣብ ፖላንድ ኣብ ፈረንሳይ ኣብ ቤልጅየም ኣብ ካናዳ ኣብ ስዊዘርላንድ ኔዘርላንድስ ሆላንድ ዴንማርክ ፊንላንድ ሄልሲንኪ እዚኦም ኣብዞም ከባቢታት እዚኦም እዮም ተጽሒፎም ግን ኣብ በጣም ብዙሓት ከተማታት ማለት እዩ ስለዚህ ጣልያን ተኸተለሁ ኣብ ቫቲካን ኮፍ ኢለ ዝኾነ ስምዒት ተመጺኒ ብዛ ኣብኡ ኮይነ ይጽሕፍ ወይ ኣብ ፈረንሳይ ኣብ ማርሴል እንድሕር ኸይደ ኣብ ማርሴል ኮይነ ተሰምዕ ነገራት ይጽሕፍ ኣብ ኬፕ ታውን ኣብ ደቡብ አፍሪካ ስለዚህ ስምዒታት እዮም ብዛዕባ ቅርሲ ትግራይ ለደስ እዮም ሓደ ሓደ ድማ ብዛዕባ ሓፈሻዊ ናይ ወዲ ሰብ ፍልስፍና ክኾኑ ይኽእሉ እዮም ስለዚህ ምስቲ ግዜ ስለዚህ ዕለትን ቦታን ተጽሒፉ ኣሎ ማለት እዩ ዝኾነ ግጥሚ ልሕር ክፍት ኣቢልክስ ናብ ነዚኣ ክፍት ኣቢለኒ እኮ ገጽ 26 ኣብ 30 ሕዳር 2014 ዓመተ ምህረት ኣብ ኣምስተርዳም ኔዘርላንድ እያ ተጽሒፋ እዚኣ ማለት እዩ ንምንታይ እቲ ግዜ ቦታ ተጠቒሱ ሰብተን ቦተሉ ላፍቲ ግዜ እሱ ላፍቲ ቦታ እሱ ኸይዱ መንታን ከምብቦ ማለት እዩ በዓል ጋዳ ኣብ 12 ሃገራት ተጻሒፋስ ን12 ከባቢታትስ ስምዒታት ማሊኣ ዝሓዘት እዩ ፍልይ ዝበለ ግጥሚ እዩ እስኪ ንዓኻ ካብዘን ግጥምታትካ ኣብዛ ውሽጢ ዘለዋ ንዓኻ ምስ ጸሓፍካ ምስ ወዳኻ ትስሕበካ ኳዕ ጸሓፍኳ ትብላ መድብል ግጥሚ ኣያነይቲ እያ ኣነ ኩለን ይፎቶን እየተን ግጥምታት ናይ ብሓቂ ማለት እዩ ታ ለበለጸት እዚኣ እያ ኣብ ቅድሚት ሰቢለያ ዘለኹ ታ ለበለጸት ግጥሚ ኢለ ዝሓስባ እያ ብጣዕሚ ኣብ ዝሓለፈ ኣብ ስፓርክ ፎረም ኣቕሪበያ ነይረ ኣብ መቐለ ስለዚ ብጣዕሚ ዲፕ እዩ ኢለ ስለላምን ቃል ፊደል ፈጢሩ ልብል ብጣዕሚ ጥልቂ ትርጉም ዘለዎ ኢለ ስለላምን ሕድሕድ ትርጉም ንምትምታን ብዙሕ ግዜ ክወስድ እዩ ኢለ ኢላምን ቃል ፊደል ፈጢሩ ካብ ንዋሬ ኣልቦ ናብ ዘለዓለም ግህደት ብብርሃን ባህሪሩ ካብቲ ሰፊሕ ዓለም ካብ ሕቡእ ህላወ ንቕሓት ተቆንጢሩ ጥቀት ንክብተን ህይወት ንክልጠጥ ንግዜ ሰዲሩ ምህዋረ ጥቀቁስ ብሓይልታት ስሕበት ግዝፈት ተሸምሪሩ ሃልዮ ወዲ ሰብ ብክስተት ድቀቁስ ጥንቲ ተቀሚሩ ባይምሮ ክትንተን ብሓሳብ ክስላሕ ጸጸር ተቆጺሩ ምእላድ ልብሰብ በቋንቋ ክግለጽ ሓረግ ተጠሚሩ ሓጺን ክልኤ ቀመር በመብረቕ ክቁጸር ብርሃን ተጻሕቲሩ ኬናዊ ልባዊ ውጽኢት ተፈጥሮ ሰባት ንክገዝእ ኣማልኽት ጽዒሩ ውክልና ቀመር
حساب نقص أكل قال فيدل فطيرو ኣብዚ ዝተዓዘብ ኮነ ቃላት ካርዝን ዘሉ ኮይኖም ፍልስፍና ዓይነት ትሕዝቶ ዘለዎ እሞ ውሽጡ ኩሉ ውን ትሕዝቶኦም ኣብዞም ግጥምታት ካውን ከምኡ ማለት እዩ ይፈላል እዩ ሕድ ግጥሚ ይፈላል እዩ ከከም መንበቢ ይፈላል እዩ ስለዚ ሰበብ ብለለው ናይ ረድኢት መጠን ይክርዳእ ልኽእል መብዛሕትኡ ፍልስፍናዊ እዮም ኢለ ለኣምን ኣነ ግን ሕድ ግጥምን እናይባዕሉ ናቶም ግጥምታት በተፈላለየ ከተማታት ኣብ ተፈላለየ ግዜ ኣብ ተፈላለየ ስምዒት ወይ ሙድ ወይ ንኽት ጽሕፊዮም ስለዝኾኑ ተመሳሰልቲ ኮነ ይኽእሉ ኣብዛ ማህሌተ ጉማዬ ናይቲ ከባቢ ባህሊ ብደንቢ ጌርካ ዝገልጽ ዓይነት ግጥሚ ዲኻ ጽሒፍካ ንባዕልኻ ብኸመይ ተኣምን ሙሉእ ብሙሉእ ትላዝኡ ስምዒቱ ትባህሉ ትጣላላስ ብዛዕባ እቲ ከባቢ ዝገልጽ ብዛዕባ ከባቢ ራያ ብዛዕባ ከባቢ ወጀራት እዩ ዝገልጽ እቲ ጉማዬ ከም ባህሊ ኣብ ከባቢ ኣነ ክሳብ ዝፈልጦ ኣብ ከባቢ ራያ ወጀራት እንደርታ ካው ብተወሳኺ ካልኦት ከባቢታት እውን ክበሃል ይኽእል እዩ ስለዚ ማህሌተ ጉማዬ ክንብል ከለና ድማ ትኹረቱ ኣብ ከባቢታት ደው እዩ ማለት እዩ ማህሌተ ጉማዬ ክትፅሕፍ ከለኻ ብካልእ ሰባት ከተቐባልነቱ እንታይ ይመስል ናበይ ብርኪ ዓብያ ኣላ ትብል ማህሌተ ጉማዬ መጀመርታ እታ መፅሓፍ እያ ግጥም መፅሓፍ እያ ካብኡ ድሕሪ ኢላ ምንታይ ኢና ዓብናዮ ናብ ዕጋም ጥሓስ ጉዕዞ ወይ ድማ ቱር ካልቸራል ቱር ኣድቨንቸር ቱር እዩ ድሕሪ ናብ ኢንተርናሽናል ኮንፈረንስ ኣካይድናዮ ማለት ስለዚ ክልተ ግዜ ኣብ ኢትዮጵያ ትግራይ ክልተ ግዜ ኣብ ፍራንክፈርት ጀርመኒ ሓደ ግዜ ኣብ ስቶክሆልም ኣብ ስዊድን ሓደ ግዜ ድማ ኣብ ቶሮንቶ ኣብ ካናዳ ዓበይቲ ዓለም ለኸ ዋዕላ ዓለም ለኸ ዓመታዊ ዋዕላ ማህሌተ ጉማዬ ተኻይዶም ስለዚ ካብቲ መፅሓፍ ዕብይ ዝበለ ማህሌተ ጉማዬ ጥራሕና ራያ ባህል ጥራሕ ይኮነ ጠቕላላ ኩሉ ናይ ትግራይ ባህሊ لمعقاب لمسناد لمرمار لمفلات بروموت لمغوار علمو بعالم لخ بركي ባህል ትግራይ ላፋለጥ ይጽንሑ ማለት እዩ ተኻለ ድማ ፍልስፍና ናይ ዘርዓ ያዕቆብ ትገልጽ ናይ ፍልስፍና መጽሓፍ አላትካ ዛ መጽሓፍ እዚኣ ንፈልጥ ከም ዝፍለጥ ዘርዓ ያዕቆብ ፈላስፋ ይሞ ናቱ ፍልስፍና ብግዕዝ ወይ በአምሓርኛ ንረኾና ሳድማ በቲ ቋንቋ ትግርኛ ሒስካልና መጽኻ ኣለኻ ብኸመይ መንገዲ ኢኻ ናብ ትግርኛ ክትቀይራ ኸኢልካ እንታይ ይመስል ብኸመይ ኩነታት ከጽሒፍካያ ፈላስፋ ዘርዓ ያዕቆብ ካብ ሓደ ሓረስታይ ትግራይ ኣብ ኣክሱም ተወለደ ፈላስፋ እዩ ስለዚ ተጻሕፎ እቲ ወልደ ህይወት ደቀ መዝሙሩ ወይ ወልደ መዝሙሩ ጻሕፎ መጽሓፍ እዩ ስለዚ እቲ بجزء تتصحفوا قدم 17 ክፍለ ዘመን ተጽሕፉ ኣብ ክፍለ ዘመን ጎንደር ማለት እዩ ስለዚህ እቲ መጽሓፍ እዚ ላፍተ ዘርዓ ያዕቆብ ልናገረሉ ነበረ ቋንቋ ክትርጎም ስለልነበሮ ላብና ያዕሉ ቋንቋ ማለት እዩ ላብ ትግርኛ ክትርጎም ኣለዎ ስለኣመንኩ መብዛሕትኡ ትግራዋይ ድማ ክርድኦ ስለለዎ እቲ ናይ ፈላስፋ ዘርዓ ያዕቆብ እሰይት ማለት እዩ ልጅ ወላብ ትግርኛ ተተርጊሙ ካፍቲ ብኽሪ መጽሓፍ التفراليو قد حتى لو ناي زرع يعقوب بجز تتحفوا مالتي أو مزحتي ما باريس لايبراري من الجناي تم بجز تتحفوا أو تقرأي يلا سلازي دابادي كولكشن لبهال أنا باريس لايبراري نيو سلازي قدمي إلى إنجليزية تترجميو لكلاود سامنر لبهال لا إنجليزية ترجميو أيو اللي تفراليت على نوعين خلوت أوروبا عندما بزع زرع زرع يعقوب ودي أوروبا كونن إيوه إلهم بزح صحيفهم يوم بخمن بروفيسور جيتها هاي لدما ود بقى من رأيو قال لهم صحيفهم أنت تخليني أتمنى صحفو دما أقسم تولده ود حدا دخل حرستاي تقرأي مهانو بدم بقى رسالة قلت سلازم تتخليني عمل أختي في اللايد ما بتقريني أون قدمي تترجم مثل اللي نورا لا بتقريني كترجم مثل اللي هو يلا بتقريني ترجم يوم على تي زرع يعقوب بفلسفنا أنا حسابي في اللايد ما بتنا قدم جزايو أبناتنا خوابينس ولا حجون كم عين فلاسفة يلني لهم زامنو سبات هلو يوم لهم زجاج سبات هلو مو بتشو أساس تذكرم في اللي زبالة الرأي يعني روي هاي هذا شخص بتما حبر سونا عرسوس تتعرض خوي نزرخ وسبات نيرمو كأود حر كفتي نهتو مصحفتي دما كم تجلس كايو
نا تسفحفح مصيح حجب أمحرنيا بخال قانقاون على يمو نسخة كم يرخيب كايا زرع يعقوب كاو زمانو فيلي ولا لك عمتي نفكرس كما قبر حكايه غدو كاسا قال فيلي لولو قال نولم سوات اللو قص بحريتات اللو زراقو كاو زمانو فيلي ولا كاو اتحساسوس خمتي ناي اكسوم ولا خمتي ناي تግራይ او كخالوت كاويتات ኢትዮጵያ ለነወሮ ተሐሳሳ ይሆነ ነይሩ በተሐሳሱ ምክንያት ድማ ካው አክሱም ተባሪሩ ካናት አክሱም ባሪሮም ፍሊል ولا حساب ስለነወሮ ማለት ካው ድሕሪ ተሰዲዱ ላው አምሓራ ላው ሸዋ ላው ጎንደር ተፈራለ ቦታታት ዘይሩ ተሰዲዱ እዩ ተሐሳሱ በሐፈሹ መጽሐፍ ቅዱስ ዲዩ ቁርአን ዲዩ خالوት ተፈራለ እምነታት يهيس يو كريتسايز يبريو بزعوا ناي ود سو محبراዊ ሰባዊ አነባብራ ጉዳይ ደቀንስቲዮ ተዓባቢ ህፃናት بزعوا ጸሎት بزعوا ጾም بزعوا ምንኩስና ተፈላለዩ ሂስ ላዎም በጣም ስልጡን ሆነ አፍተ ዘመንሱ ለይተጽበዮ ፈላስፋ ይነሩ ማለት ነው ቀድሜው ፈላስፋታት ነይሮም ክንብል ንኸሪና ቅዱስ ያሬድ ባዕሉ ደቀቀ እስጢፋኖስ ስለዚህ ولا امنتي ሃይማኖት ይኹኑ ግን ውጽእ ዝበለ ተሐሳስባ ነይርዎ ማሕበረሰብ ወያነ ለጀመሩ የምዚያቶም ሁሉም ቅዱስ ያሬድ ደቂቀ እስጢፋኖስ ኤስታቲሳውያን ስለዚህ ድሕሪ ዘራቆው ድማ ንገብርሄት ባይከዳኝ ታሪክ ጸሐፍት ድማ ደብተር አፍሳ አለው ግን ህንድ ዘራቆው ፈላስፋ دفار فليز ولا تصحف سب أو إثيوبيا يلن ولد هوت ناتو تمهراي هنا لكهم زراعكو ولد بيجي من ريو ولد هوت ناتو تمهراي نيرو أو إن فرنسا دورة مريم غوندر حاويرو مصر النورو ولد هوت دما لكهم زراعكو فلي فلسفة يخلط يوم تمسحف دما فلسفة زراعكو بن ولد هوت نيرو المال أنا زجرمني تتجاجي حتحجزني منتا زراعكو فليز بله موجتاوي يموجت زنابرة سوي بتبتنا شو سعد دما مستهم وخوابي زنابرو كم قدم زجلت كاي كبيت خريستيان ونتواريرو واتيو إننا بتشو ساعات نسون زجر مني أنا نبعلي صوم بزعات صوم سل على موجت نيرونا ساموجت سبت عميت تجر مني صوم يبلوا صوم نمنتاي صوم مجزابير كو نخنبل فطيرنا يلي موجتمو فليز بله موجتاوي سابينيرو حدا بزعاصم خلاي بزعم منكسنا بتعمل يلكون نزراياكو ود سب تفطرتلو كبازح كوالدين بي سمعتنا قاصله او لخونه قدام كنبر يخونه يلو منكسنا بتعمل يكونن حدا خلاي صوم لسونتنا لسمعما كنبلع لنا يلو ስለዚህ ሁሉ ተፈጠረክ ብላይ ተخليخون እንስሳ ይሆን ክብላይ ስለዚህ እዚ ቻይናውያን ሁሉ ነገር ለወልዑ ድሕሪ ማኦዩ ናይ ቀረባ ዓመት ዘራቆ ምስ 300 ዓመት ቅድሚኡ ሁሉ ነገር ክብላዕ ነይዎ ግን ለሰውነትና ይስማዕ ማለት ይስማዕ ንጥዕና ነው ስለዚህ ትኹረቱ ጥዕና እዩ ኣብናይ ዘራቆብ ፍሊ ዝበለ ነገር ንዓኻ ዘገርመካ ሓደ ብድፍረት ለመሐመድ ነብይ መሐመድ لموسى لوانجيل ولا بدم بجيرو هيس مجوار بدفرت بتعمي أمانة محبرة سوخين مالت بإسلامنا يكون بكريستنا بتعمي أمانة محبرة سوي إثيوبيا قند ما سو بدفرت أو 10 شعات تكفل زمن على يتوسع لما تايو الزراعكو تصحف كله مؤمن جيجا مهان لذي تصحف كله حسوت كصحف بالخلو سوات كصحف يخلي سلازي لمنتاي لي تأمن يلو تحسيت النسي ونسخة خنمتاي تأمني لا حتى مخنياتو لمؤمن بي للي مؤمن مخنياته يدليو سلازي حدث بمصحف قدس ወይ በቁርአን ከአመን ተሆይኑ ስለአመን ለምንታይ አመን ሃይሉ ምክንያት ከሎሎ ተአማናይ ተላይ አማናይ ግን ምክንያት ከሎ ይخلል ለምእማን እንበር ነዘይ ምእማን ምክንያት ይድልዮን ምክንያቱ ግን ድማ መጽሐፍ ሁሉ ሐሰት ክጽሕፉ ብዝኽሉ ሰባት ተጻፈ ይሉ በድፍረት መጽሐፍ ቅዱስ ቁርአን
ላይ ድማ ምስ ሕሊና ምስ ሓቂ ዝተተሓዙ ነገራት ብሓደ ኣምላኽ ይኣምን እዩ ዝራቆ ወላ ወልደ ህይወት ይኣምኑ እዮም ብሓደ ኣምላኽ ከምለሎ ኣይና ትክክለኛ ሃይማኖት ኣይግምግሙን ስለዚህ ብካቶሊክን ኦርቶዶክስን ሹዕላ ተኸራኸሩ ነይሮም ነትናይ ኦርቶዶክስ ናይ ግብፅ ሃይማኖት እዩ ዝብሎ ናይ ካቶሊክ ድማ ናይ ፈረንጅ ሃይማኖት እዩ ስለዚህ ናይ ኦርቶዶክስ ትክክል ወይ ናይ ካቶሊክ ትክክል ኣይብልን ኢሉ ብጣዕሚ ምዛናዊ ኮይኑ ኣብቲ ዘመን ሱ ማለት እዩ ስትንትን ስለዚህ ብስለቱ ተምጥቀቱ ሹዕ ነበሮ ብሩህ ኣእምሮ ይገርም እዩ ማለት እዩ ኣብ መወዳእታ እስኻ ኣብ ቱሪዝም ከም ዝነጥፍ ሰብ ከምኡ ድማ መምህርን ከም ዝኾንካ ስነ ጽሑፍ ከም ዝነጥፍ ሰብ ብሙሉ ትግራይ ሙሉእ ንሙሉእ ዳሃሲሳ ያለኹ ድኻ ትብል ብፍላይ ደግሞ ኣብዞም ግጥምታትካ ገሊፃ ያለኹ ኢልካ ዶ ተኣምን ትግራይ ሙሉእ ብሙሉእ ምግላፅ ከቢድ እዩ ገሊፃ እያ ክብል ኣይኽእል እዩ ምክንያቱ ሰፊሕ እዩ ትግራይ ናይ 3000 ዓመት ታሪክ ዘለዎ ዓዲ ጂኦግራፊካሊ ውን ሰፊሕ ብዙሕ ጎቦታት ሩባታት ብሓደ ግዜ ክትገልጹ ኣይትኽእል ትግራይ ማለት ግን ተወሰነ ማለት ተወሰነ ምስል ትግራይ ማሕበራዊ እሴቱ ባህሉ እምነቱ ኣመጻጽኡ ታሪኹ ልገልጹ ብፍላይ ወላ ብከባቢታት እቶም ግጥምታት መብዛሕትኦም ተረኽቲ እዮም ተረኽቲ ንኣብነት ተንቤን ልብልስ ናይ ተንቤን ታሪክ ጠቕልል ብሎ ታሪክ ነይሩ ብዛዕባ ኣክሱም ወይ ብዛዕባ ሽረ ወይ ብዛዕባ ራያ ተረኽቲ እውን ነይሩ ብዛዕባ ዓጋመ ተፈላለዩ ተረኽቲ ግጥምታት ነይሩ ብዛዕባ ፍቕሪ ብዛዕባ ፀገም ክኾን ይኽእል ብዛዕባ ፖለቲካ ክኾን ይኽእል ስለዚ ፖለቲካዊ ፍልስፍናዊ ታሪክ ፍቕሪ ኩሉ ዝሓቆፈ እዮም እቶም በቲ ተሰምዐ ክፅሕፊ ሎማዓንቲ እስኪ ናይ ፍቕሪ ግጥም ክፅሕፊ ኢልኺ ኣይፅሓፍ ስምዒት ግጥሚ ህንጣሸ እዩ ህንጠሽ ክብል ኢልኸ ኣይትብሉ ክመፅእ እኒኦ ወደ ውሽጢ ስለዚ ተመፅኡ ክትፅሕፊ ትኽእል ማለት እዩ ታዲያ ሆነ ክገጥም እየ ኢልክስ ኮፍ ኢልኺ ስክሪቶ ሒዝኺ ወንበር ኮፍ ኢልኺ ኖ ኣይግጠምን ማለት እዩ ስለዚ በቲ ልመፀለይ ስምዒታት ሓሳባት ኣብቲ ኮፍ ልበልኽዎ ትግራይ ወይ ድማ ንረኣኽዋ ትግራይ ኮይነ ትፅሕፍ ተለኹ ኩላ ትግራይ ክገልፃ ስለለይኽእል ተሰምዐኒ ዘመናት ከባቢታት ሓሳባት ፀጋታት እሴታት የገሊፀ ማለት እዩ ዶክተር ያው ጋሻና ኮይንካ ኣብዚ ስለ መፅሓፍትኻ ከምኡ ድማ ስለ ባህሊ ትግራይ እናገለፅካልና ፀኒሕኻ ነርካ ኸሞ ብዝተወሰነ መልክዕና ቀንጭብና እምበር ስራሕትኻ ብምልኦም ኣያውፃናዮምን ያው ምስ ዘለና ግዜ ማለት እዩ ብዝተኻለና መጠን ዝተወሰነ ናብ ተመልከቲ እንዳበልና እና ንርከብ ዘለሙ ጋሻና ስለ ዝኾንካ እዚ ዘመስክን ካል ማዕልትና ብካልእ ምድላው ከም ንራኸብ ተስፋ ይገብር ወኔ ቀኒለ ፋኖስ ፋና ቴሌቪዥን ድማ ኣዘይ መስክን ያቀኒለ ክብራት ተኸታተልትና እዚ መደብና እዚ ስለተከታተሉና ስለዝነበርኩም ኣዝና ነመስክነኩም ሓቢረኩም ምስ ምድላው ድማ ኣነ ፋኖስ መራት ነይረ ሰናይ ግዜ ያቀኒለይ